በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዘጽንሐናን ዝዓቀበናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታ ርህርት ህሊና ቅድስተ ቅዱሳን ንጽሕተ ንጹሓን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ክብሪ ብዝሃቦም ቃል ኪዳን ከከም መዓርጎም ክብርን ምስጋናን ዘለዓለም ንዕኦም ይኹን ኣሜን። 17 ሰነ ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ኣብፅሐና ሰኔ 17 ዝኽበሩ ዓመታዊ ናይ ቅዱሳን በዓላት ኣባ ገሪማ ወይ ከዓ ይስሐቅ መደራ። ኣቡነ ገሪማ ዝተወለሉ ኣብ 500 ክፍለ ዘመን ኣብ ውሽጢ ሮም እዩ። ወለዱ መስፍያኖስን ሰፍንግያን ንእግዚአብሔር ዝፈቱ ናይ ሮም ከተማ ንጉስን ንግስትን ነበሩ። ቆልዓ ብዘይ ምርካቦም ግን ንእመቤትና ኩሉ ግዜ ይልምንዋ ነበሩ። ኣደ ብርሃን ድማ ጽቡቕ ፍረ ሃበቶም ስሙ ድማ ይስሐቅ ኢሎም ይዕበይዎ። ገና ኣብ ቁልዕነቱ ኣቦኡ ኣጋጣሚ ብምማቱ ይስሐቅ ኣብ ዝፋኑ ተተኪኡ ነገሰ። ን7 ዓመታት ህዝቡ ብፍትሒ እንዳመሓደረ መጻሕፍቲ እንዳጽንዐ ነበረ። ሓደ መዓልቲ ግን ካብ ግብፂ በረኻ ዝተለኣኸ ደብዳቤ መጾ። ለኣኺኡ ከዓ ኣባ ጴንጠሌዎን ክኸውን ከሎ እቲ መልእኽቲ ድማ ምድራዊ ንጉስነት እንታይ ይገብረልካ ኣብ ሰማይ ደኣ ንዘለዓለም ምእንቲ ክትነግስ ናብዚ በረኻ ንዓ እምበር ዝብል ነበረ። ንጉስ ይስሐቅ ኣይተማታተአን። ለይቲ ተሲኡ ናብ ፈጣሪኡ ጸልዩ ብዝለበሳ ልብሲ ጥራሕ ዝፋኑ ገዲፉ መነነ። ኣጋጣሚ ግን ቅዱስ ገብርኤል መጺኡ ብየማናይ ክንፉ ነጢቑ ግብፂ ኣብ ናይ ኣባ ጴንጠሌዎን በዓቲ ኣንበሮ። ንሶም ድማ ተቐቢሎም ፍኖተ ኣቦ ምሂሮም ኣመንኩሶም 9 ኮይኖም ናብ ኢትዮጵያ መጹ። 9 ቅዱሳን ኣብ ሃገርና ብዙሕ ክሰርሑ ከለዉ ካብኦም ሓደን ዓብይን ኣባ ይስሐቅ ወይ ከዓ ኣቡነ ገሪማ እዮም። ሰብነቶም ብገድሊ ቀጥቂጦም ቆዳና የዕጽምቶምን ተጣቢቑ ነበረ። ሓደ መዓልቲ ንኣባ ይስሐቅ በሊዑ ቀዲሱ ኢሎም ነገሩሉ እሞ ኣባ ጴንጠሌዎን ሓዘኑ። ክመኽሮ ኢሎም ይስሐቅ ወደይ ዝሰማዕክዎ ነገር ኣሎ እሞ ነዞም ሰባት ኣርሕቐለ ይበልዎ። ኣባ ይስሐቅ ግን ሰባት ጥራሕ ኣይኮነን እዞም ገረብን ዕንፀይትን እውን ገለል ይበሉ እንተበሉ ካብ ናይ ቤተ ክርስቲያን ኣጸድ ሓደ ምዕራፍ 800 ሜትሮ ዝኸውን ተጻራሪጉ ረሓቐ። ነቶም ቆጽልን እማን ማለት እዩ። ነዚ ዝተመልከቱ ኣባ ጴንጠሌዎን ድማ ወልድየ ይስሐቅ ገረምከኒ፣ ይስሐቅ ወደይ ገሪምካኒ በልዎም። ካብታ መዓልቲ ጀሚሮም ኣቡነ ገሪማ ተባሂሎም ተጸውዑ። ኣቡነ ገሪማ ናብ መደራ ክኸዱ ከለዉ እቶም ዝረሓቑ ገረብን የእማንን ገሪማ ንዓና እውን ግሩም ኢኻ እንዳበሉ ብዝማሬ ተኸተልዎም። እዞም ጻድቅ ወንጌልን ገዳማትን ካብ ምስፍሕፋሕ ብዝሓለፈ ብዙሕ ተኣምራት ሰሪሖም እዮም። ስርናይ ንግሆ ዘሪኦም ብ9 ሰዓት የፍሪ ነበረ። በጽባሕ ይዘርእ ወበሰርክ ይዓርር ከም ዝብል ንግሆ ዝተኸልዎ ወይኒ ብ9 ሰዓት የፍሪ ነበረ። ሓደ መዓልቲ ምራቆም እንተወደቐ ጸበል ኮይኑ ስጋብ ሕጂ ኣሎ። ብርዖም ወይ ከዓ ቢሮ ወዲቓ ዓምቢባ ኣፍረየት። ሓደ መዓልቲ ድርሳን እንዳደረሱ ክመሲ ስለ ዝደለየ ንፀሓይ ያቆምዋ። ድሕሪዚ ኩሉ ዓመታት ጎይታና ተገሊጹ ብዘይ ሕሶ ንጹህ አንደበቱ ቃል ኪዳን ሃቦም።
سمكات زصوعه زخرخا زقبله سقاب 12 تولدي كمحرلك ايه نسخا ግን ሞት ኣይተቐምስን ኢልዎም ተሰወረ። ኣብቲ ግዜ መላእኽቲ ኣብ ሰረገላ ጽዒኖም እንዳዘመሩ ናብ ብሔረ ህያዋን ኣብጽሕዎም። በረኸት አቡነ ገሪማ ወይ ከዓ አቡነ ይስሐቅ ምስ ኩላትና ህዝበ ክርስቲያን ይኹን አሜን። አባ ለትጹን የዋህ በዓል ጥዑም ስም ጻድቅ አባ ለትጹን ኣብ 400 ክፍለ ዘመን ኣብ ግብጽ ዝተወልዱ ዓብይ ዓቦዮም ብፍጹም ተግሳጽ ዝዓበዩ ካብ ንእስነቶም ጀሚሮም ንርእሶም ብሕገ ወንጌል ዝመርሑ ሓንቲ መዓልቲ ብዝሰምዕዋ ናይ ወንጌል ቃል ዝመነኑ ናብ ገዳም ኣትዮም በትሕትና ንዘመናት ዘገልገሉ ኣብ መጨረሽታ ድማ ናብ ሓደ ዓብይ ጎቦ ወፂኦም ተጋድልኦም ዝፈጸሙ ዓብይ ኣቦ እዮም። ካብ ልውህንኦም ዝተለዓለ ሓጢያተኛ ሰብ ክረኽቡ ከለው ባዕሎም ንስሓ ይኣቱ ነበሩ። ሓደ መዓልቲ ግን ነዲኡ ንወላዲቱ 10 ግዜ ብዝሙት ዘርከሰ ምስ ጠነሰት ድማ መርዚ ኣስትዩ ነቲ ጽንሲ ኣብ ማህፀና ዝቐተለን ኣብ ልዕሊ ስጋን ደምን ናይ ጎይታና ዘባሳጨወን ከመውት ምስ ቀረበ እዞም ኣባ መፁ። ኣጋንንቲ ታሕቲ ሲኦል ክድርብይዎ ድማ ተመልከቱ። ሓጢያቱ እኳ ወላ ጭንቂ እንተኾነ ኣብ ክንድኡ ንስሓ ክቕበሉ ጀመሩ። ካብ ንስሓኦም ጽንዓት ዝተለዓለ ሞቱ። ጎይታና ካብ ሞት ኣተንሲኡ ኣይትለምነኒ ኣይምሕሮን እየ ነዚ በሎም እሞ እዞም ጻድቅ ግን ተስፋ ስለ ዘይቆረጹ ቀጸሉ። ንኻልኣይ ግዜ እውን ሞቱ። ሕጂ እውን ቀጸሉ። ሳልሳይ ራብዓይ ሓምሻይ ግዜ እውን ሞቱ። ኣብ ሻልሻይ ግዜ ግን ፍታሕ መጸ። ጎይታ ንኣእላፍ መላእኽቲ ኣኸቲሉ ነቲ ሓጢያተኛ ነፍሲ እውን ሒዙ መጸ። ፍርደይ ስለ ዘይዕጸፍ ናብ ገነት ኣየእትዋን እየ ስለ ናትካ ጽድቅን ለዋህነትን ድማ ሲኦል ኣይድርብያን እየ ስለዚ ከምዘይ ተፈጠረት ትኹን ኢሉ እፍ በለላ እሞ ቀልጢፋ ናብ ሓመድ ተቐየረት። እዞም ጻድቅ ድማ ናይ ፈጣሪኦም ርህራሄ ኣድኒቆም ሰገዱ። ድሕሪ ብዙሕ ናይ ተጋድሎ ዘመናት በዛ መዓልቲ ይዕረፉ። በረኸት አባ ለትጹን እስኩላትና ይኹን። አባ ጳላሞን ፈላሲ ቤተ ክርስቲያንና ካብ ዘፍረየቶም ዓበይቲ ገዳማውያን ሓደ አባ ጳላሞን ወይ ከዓ ንአባ ለትጹን ፈታዊኡ ነበረ። እዚ ቅዱስ ምስ ኣጋንንቲ ዝገጠሞ ውግእ ፍልይ ዝበለ እዩ። ንልዕሊ 60 ዓመታት ብዘይ ሰሓቕን ደስታን ቅንዕ ኢሉ ከማን ሰብ ኣይረኣየን። በዚ ኩሉ ዘመናት ቅርኒቡ ስጋብ ዝላጸ ብዙሕ በኸየ። ኣብ ዓለም ዘለዉ ኩሎም ኣጋንንቲ ተኣኪቦም ብዙሕ ኣሳቒይዎ። ንሱ ግን ብናይ እግዚኣብሔር ለውሃት ብፈታዊኡ ብኣባ ለትጹን ጸሎትን ብትግሃት ኣሸኒፍዎም ሎማዓንቲ ኣዕረፈ። ሩህሩህ ኣምላኽና ካብ ዓበይቲ ቅዱሳን ጸጋን በረኸትን ይኽፈለና፣ ብኣማላድነቶም ድማ ይቕረ ይበለልና ኣሜን። ሰኔ 17 ዝኽበሩ ዓመታዊ ናይ ቅዱሳን በዓላት ድማ ብፁዕ አባ ገሪማ ይስሐቅ ዘመደራ፣ አባ ለትጹን ዓብይ የዋህ፣ አባ ጳላሞን ፈላሲ፣ ቅድስቲ አርሴማ ጻድቅት፣ ሰማዕታት እለ ኣኮራን፣ ሰማዕታት ማሕበረ ቅዱሳን ተክለ ሃይማኖት። ወርሓዊ በዓላት ድማ ቅዱስ እስጢፋኖስ ቀዳማይ ሰማዕት፣ ቅዱስ ኤጲፋንዮስ ዘቆጶሮስ፣ ቅዱሳን መክሲሞስ ወዲ ማቴዎስ፣ ቅዱስ ያዕቆብ ሐዋርያ። አሜን። እግዚአብሔር ፍርዲ ይፈቱ፣ ንቅዱሳኑ ከዓ ኣይሓድጎምን ንዘለዓለም ይሕለዉ። ዘርኢ ረሲኣን ግና ይጸንት ይሞ ኣካብ ከይርሓቕ ሰናይ ከኣግበር ንዘለዓለም እውን ክትነብር ኢኻ። ጻድቃን ንሃገር ክወርስዋ ኣብኣ እውን ንዘለዓለም ክነብሩ እዮም። ኣፍ ጻድቕ ጥበብ ይዛረብ፣ ልሳኑ ከዓ ፍርዲ ይነግር። ሕጊ ኣምላኹ ኣብ ልቡ እዩ፣ ስጉምቱ ሰንከልከል ኣይክብልን እዩ። አሜን። መዝሙረ ዳዊት መዝሙር ምዕራፍ 36 ካብ ፍቕዲ 28 ክሳብ 31 ንረኽቦ። አሜን። በረኸት ቅዱሳና ምስ ኩላትና ይኹን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕምብብ። ሓለዋን ጸሎትን ናይ ቅዱሳን ደማ ይረክብ። አሜን። ዝወደቐ ዝነጠበ ኩሉ ብኣፈ ቅዱሳን ትጓል መላእክት ተዓረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን ለይኩን።